ሰላማት፣ እንታይ ኢና ንሰምዕ ኣለና? ነሽነሽ ሎማዓንቲ ወይ ጽባሕ መደብ ከም ዝሰርሐሉ ርግጸኛ እየ። ምኽንያቱ ኣይፈለጠን ነይሩ። ኣቦሲ ኣብዛ ሕጂ ፈሊጡ ናብ ዓላ ወሲዱ፣ ዓላ ድዩ ነይሩ ሎማዓንቲ ወይ ኣብዚ ጽሑፍ ኣቢለ ነይረ፣ ናብኡ ኣሰጋጊሮሞ ከም ዘለዉ። ኣብዚ ዝኸደ ንሱ ይኸብር፣ ካብ ኣብቲ ድፋዕ ኮይኑ መስዋእቲ ዝኸፍል ኣብ ኤርትራ። እቲ ድፋዕ ኮይኑ መስዋእቲ ዝኸፍል ነዛ መንቀሳቐሲ እኳ የብሉን። ኣብታ ገዛእ ዝሕልዋ ከተምኡ፣ ኣብታ ደሙ ዘፍሰላ ሃገሩ ብዘይ መንቀሳቐሲ ይንቀሳቐስ። ከምኡ እውን እዚኦም ብቻ ኣይኮኑን። She like the way that I move. She like the way that I rock. እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለኾንኩም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ተስፋይ ኣብ ኣምላኽ እዩ። ኣብቲ ልዑል ኣምላኽ፣ እቲ ዘይጠልም ኣምላኽ እዩ። ብዘይ ፍቓድ እግዚኣብሔርሲ ወላ ሓደ ዝገብሮ ነገር የብለይን። ንሱ ከፍቅደለይ ኣለዎ። ሎማዓንቲ ሂብኒ ኣሎ፣ ተመስገንካ ኣምላኽ ይብሎ። ብዛዕባ ጽባሕ ከኣ ንሱ እዩ ዝፈልጣ፣ ኣነ ኣይፈልጣን እየ። ብዛዕባ መጻኢ ህይወታተይ እውን ኣምላኽ እዩ ዝፈልጦ። ኣነ ኣብኡ እዩ ተስፋይ። ንዑ እየ ዝጽበዮ። ንሱ ኸኣ ኩሉ ከም ዝገብረለይ ስለ ዝፈልጥ። ብኸምኡ እየ ኩሉ ግዜ ነመስግኖ። ተመስገንካ ኣምላኽ እየ ዝብሎ። ዕለት እንጀራ ይህበኒ፣ ወፊረ ብሰላም ክኣቱ ዝሕልወኒ ኣምላኸይ እዩ። ኣብ ደቂ ሰባት ተስፋ የብለይን። ኣብ ኣምላኽ እየ ተስፋ ገይረ ዝነብር። ሕጉስ ከኣ ኮይነ እነብር ኣለኹ። ሎሚ ምናልባት ከም ሰብ ክጭነቕ እኽእል እየ። እግዚኣብሔር ከም ዝፈትሐለይ ግን ክዝክር ኣለኒ። ተመስገንካ ከኣ ይብሎ ንኣምላኸይ። ተስፋና ኣብ እግዚኣብሔር ጥራይ ክኾን ኣለዎ። ንሱ ስለ ዝኾነ ሓያል። ኣንታ እንታይ ኢና ጌርና? ወላ ሓንቲ ተረዳእኒ። ወላ ሓንቲ ተረዳእኒ። ስድራኻ የለውን ድዮም? ፋዘርን ማዘርን ተስካር ኢሎም ዓዲ ገይሾም ኣለዉ። እውይ፣ እንታይ ኢና ጌርና? ፎ፣ መዓት እዩ ወደይ። ተረጋግእ እንዶ ጎረባብቲ ከይትእክብለይ። ተረጋግእኻ ትብለኒ ኣለኻ? ዋ፣ ውይ፣ ኣኽ፣ ኣነ ዘይሓልፈለይ። እንታይ መዓት እዩ? ሰለስተ መኪና ኣለዋኒ፣ ግን ስለ ዝተሸገርኩ ሓግዙኒ ብምባል እዛ ትሪእዋ ዘለኹም ኢትዮጵያዊት ሓፍትና ሓገዝ እንዳሓተተት ትርከብ ማለት እዩ። ኣብቲ ላይፍ ተጸጊመ ተሸጊረ ሓግዙኒ ክትብል እንከላ ሰባት እዮም መኪና ግን ኣለዋኺ ሰሚዕና ምስ በልዋ፣ እወ ሰለስተ መኪና ኣለዋኒ፣ ግን ተጸጊመ ኢልካ ተሸጊረ ኢልካ ትሸጦ ንብረት ብጣዕሚ እዩ ዘጣዕሰካ። ስለዚ ካብ ንዐን ዝሸጥን ሓግዙኒ ብምባል እያ። በዚ ዛንታ ዝጓሃዩ፣ በዚ ዛንታ ልቦም ዝተሰበሩ ብዙሓት ለዋሃት ድማ እንዳሓገዝዋ ይርከቡ ማለት እዩ። ነዚ ቪድዮ ሰሚዕኹም ከብድኹም ዝተበልዐ፣ ዝደንገጽኩም፣ ሕማቕ ዝተሰማዓኩም ሰባት ድማ ኣድራሻኣ ክንህበኩም እሞ ክትሕግዝዋ ትኽእሉ ኢኹም ማለት እዩ። ሓቃ እያ። ተሸጊረ ኢልካ ትሸጦ ንብረት ብጣዕሚ እዩ ዘጣዕሰካ። ኣነ ሕጂ ኣብ ሳዋ ሓደ ግዜ ሸጊርኒ ኢለ ሰዓት ነይራትኒ ብ20 ቅርሺ ሸይጠያ፣ ክሳብ ሎሚ እያ ተጣዕሰኒ። ዝኾነ ሰኑይ ብሩኽ መዓልቲ ይግበረልና። ካልእ ክትሕግዙዋ ተኢልኩም ኣድራሻ ክህበኩም ይኽእል እየ። ንእግረ መንገድኹም እሕኩይና ተሸጊረ ኢልኩም ዝሸጥኩሞ ንብረት ዘጣዓሰኩም እንታይ ኣሎ ንገሩና ኢኹም። ላይክ ኣይትረስዑ። ኣይሳነና ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ኣብዚ ዝኸደ ንሱ ይኸብር ካብ ኣብቲ ድፋዕ ኮይኑ መስዋእቲ ዝኸፍል ኣብ ኤርትራ። እቲ ድፋዕ ኮይኑ መስዋእቲ ዝኸፍል ነዛ መንቀሳቐሲ እኳ የብሉን። ኣብታ ገዛእ ዝሕልዋ ከተምኡ፣ ኣብታ ደሙ ዘፍሰላ ሃገሩ ብዘይ መንቀሳቐሲ ይንቀሳቐስን እዩ። እቲ ካብዚ ዝኸይድ፣ እቲ ስደተኛ ግን ኣብ ማእከል ከተማ ሸናዕ ይብል፣ ይሰኣል፣ ኣዋልድ የውጽእ፣ ይጨርም፣ ድሌቱ ገብር። እቲ ከርተት ዝብል፣ እቲ መከራ፣ እቲ ስቓይ ዘሕልፍ ከ? እሱ ኸ? የለን ኣብታ ሃገር። ተሓቢኡ ይሓልፍ፣ ኣብ ልዕሊ ዚንጎ ይሓድር። እዚ ነፋጥ ካብዚ ዝኸደ ኸኣ ንዓና ስእሊ ሰደልና ካብ ኣስመራ። ራእይና ኣስመራ ከይድና። ያ፣ so what? ብናይ መን መስዋእቲ ከይዱ? እቶም መንእሰያት ከ ካብ ግፋ ይሃድሙ። ካብ ግፋ ሃድሙ። እዚ ካብዚ ዝኸይድ ከ? ፖሊስ ይሓትዎን እዮም። ኣይግፈፍን እዩ። ንምንታይ? ምኽንያቱ ካብ ደገ እዩ ገንዘብ 200 ከፊሉ። እቲ ህይወቱ ዝኸፍል ከ ኣብ ኣስመራ ይዛወርን እዩ። ኣሃዱኡ ከይመጽዎ ከም ዝብል፣ ኣዲኡ ከማን ኣይትፈትዎን እያ። ምኽንያቱ የብሉን። ናብ ደቁ ይመጽን እዩ ካብ ውትድርና። ምኽንያቱ ገንዘብ የብሉን። ግምሲ ሓወይ፣ ቀልጢፈ ክመጽእ እየ። እዋይ ጥራያ፣ እዋይ ጥራያ። ኣቲ፣ ናበይ ኢኺ ከምዚ ኢልኪ? ባሪ፣ ባሪ ኣለና ምሽ ኢለካ? እንታይ እዩ ባረኸ? ወይ ግምሳስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኺ ክትከድዮ። ቀይርያ፣ ቀይርያ ሃየ፣ ኣጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እንዲዮም ኣዚዞሙና። ወዲ ዘርኡኸ? ኣዚዞሙና ዲኺ ዝበልክቲ? እወ፣ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኺ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክብሉ ደልዮም? ከመይ የዒንቶም መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባስ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትኖም? ዋዕ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን። ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። ከመይ ትበልዎ ሳርቶ እዩ? ጨባቕባቕ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ ደሓን። ኣነ ነብሰይ ምስ ዝኾነ ሰብ እየ ዘየወዳድራ። ኩልኹም ከኣ ከምኡ ዓይነት ኣተሓሳስባ ክህልወኩም እየ ዝምዕደኩም። ኩሉ ግዜ ሰብ እንድሕር ምስ ውሽጣዊ ማንነቱ፣ ውሽጣዊ ሓርነቱ ኮኔክትድ ኮይኑ፣ ማንም ግዜ ብምንም ተኣምር እንተወደቐ፣ እንተተዓንቀፈ፣ እንተደኸመ፣ በይንኻ ዝኾነ ይኹን ዓይነት ናይ ህይወት ሳክሪፋይስ ኣጋጢሙካ መሬት ሃሪምካ ኢኻ ትትስእ። ኩሉ ግዜ ኣብ ሰባት ኢንዲፐንደንት እንድሕር ኮንካ፣ እምነትካ ኣብ ሰባት፣ ተስፋኻ ኣብ ሰባት፣ ዘረባኻ ብዛዕባ ሰባት፣ ኩሉ ትገብሮ ብዛዕባ ሰባት ተኾይኑ፣ you are nothing. If you be yourself, you gonna be something. But you are nothing right now. ኩሉ ግዜ ብዛዕባ ሰባት፣ ብዛዕባ፣ just leave me alone. Leave the hell alone. ኦኬ፣ ግደፉኒ ንዓይ። መጣቆስቲ ትኹኑ፣ መላኻዕቲ ትኹኑ። ኣይፈቱን እየ ኣነ ከምኡሲ፣ ኣይፈቱን እየ ከምኡ ዓይነት ባህሪ ዘለዎ ሰብ ኣብ ዓለም ዘፈንፍነኒ ከምኡ እዩ። በቃ እዚ ናይ ቲፎዞ ህይወት፣ ናይ ምንጭብጫብ ህይወት፣ በቃ፣ ካብቲ ዝገርመኩምሲ ጸርፊ ትናፍቑ ሰባት ኣለኹም። ሓቀይ ዘይተጋግየ እስከ ጸሓፉ፣ እቶም ሓቂ ዝመስለኩም። በቃ ሰብ ክጸርፈኩም ሓደ ትምህርቲ ዘለዎ፣ ሓደ ዝኾነ፣ ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተሃሊኺ ኣደይ ብርሃን እዩ ዘመና። ኣደይ ኣደያ ኣደይ ኣደያ ናይ ብሓቂ ሓላል ቀራቢት መኣዲ ብርሃን ናይ ደቃ ዘይምነውያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ኣሰይ ኣሰና ሃልውልና ኩሉ ግዜ። መዓር ወደይ ኣለኹ ኣለኹ መዓረይ። ኣሰይ ኢልካ ሕደር። ኣሜን ኣሜን። ኣሰይ ኢልካ ሕደር። ከምዚ ኣነ ተሓጒሰያ ዘለኹ እስኻ ኸኣ ብደቅኻ ተሓጎስ። ኣሜን ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም ተፋላሊኹም ዘለኹም ከምዛ ንሕና ተሓቋቒፍናያ ዘለና የተሓቋቁፍኩም፣ ኣሜን፣ የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ፣ ወይ። ኩልኹም ብልቢ ዋላ 1000 ግዜ ተፈላለዩ፣ 1000 ግዜ ተነውሐ፣ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ወይ። ግን ከምዛ ኣነ ዘለኹዋ ንኹልኹም ይፍጠረልኩም። ኣሜን፣ ኣሜን፣ ኣሜን። ኣሜን። ዝከኣሎ ዘይሰኣኖ እዩ። እዞም ደቀይ፣ ኣጆኹም። ኣሜን። ኣጆኹም። ምውላድ ዝኾነ ሰብ እዩ ዝኽእሎ። ወላ ህበይ ትወልድ፣ ዝኾነ ፍጡር ማለት እየ። ህበይ ትወልድ፣ ፍጡር ኩሉ። ዝብኢ ወልድ፣ ድሙ ትወልድ፣ ኣድጊ ትወልድ። ንሶም ግን ሓላፍነት ኣይሃቦምን ተፈጥሮ። ሰብ ግን ብልኩዕ ሓላፍነት ስለ ተዋሃቦ፣ ሓላፍነት ናይ ውላዱ ክሽክም ዘይክእል እንድሕር ኮይኑ፣ ኣይሰዓረን ማለት፣ ተሳዒሩ ማለት። ሓላፍነት ናይ ብንእሽቶ ከሎ እንታይ የድልዮ? ይዕበላ? መፂ እንታይ ትዛረቦ? ሰብ ምግቢ፣ ምሽ ፈጣሪ ፈጠረካ፣ ኣቦኻ እዩ ዝሰርሓካ። እዋ። ኣቦኻ ክፈጠረካ ኣይክእልን። ኣቦኻ ዝሰርሓካ ማለት ከም ንዕኡ ዘድልዮ፣ ከም ንዕኡ ከም ትኸብር ገይሩ ከዕብየካ እንተኾይኑ፣ ብንእስነትካ ከለኻ ሓቂ የምህረካ። የዕልለካ ከም ዓቢ፣ ወላ ወዲ 10 ዓመት ኩን፣ ከምዚ፣ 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 ከምዚ እኮ እዩ። ኣሃ፣ እወ፣ እንታይ ድዩ መሲሉካ እዚ ወደይ ኢልካሲ ተሰናዕቆ የብልካን። ሕጂስ ኮንፊደንስ ይገብር፣ ባህሊ ይመሃር፣ ዲሲፕሊን ይመሃር፣ ስነ ስርዓት ይመሃር። ግን ስቕ ኢልካ ጥራይ ቅጫ ሂብካ ባዕሉ ፈልጥ ተኢልካ፣ ንሱ ከዓ ባዕልካ ትፈልጥ እብለካ። ኣቦነት ብሕፅር፣ በቲ ብሕፅር ዝበለ ዘዕበኻዮ እዩ። በቲ ዘዕበኻዮ እዩ ውላድካ ኣቦነት ዝፈድየካ። ከዓ ባኒ ጥራይ ኣይኮነን ዘድልዮ። ካልኣይካ ከም ምዃኑ፣ ክረድኣካ ከም ዝኽእል፣ ካብኡ ብዙሕ ነገር ከም ትጽበ ጌርካ እንድሕር ኣዛሪብካዮ፣ ልክዕ ምስ ዓበኻ እውን ኣብቲ ሽግርካ ተኻፋላይ ይኸውን ዝብል እምነት ኣለኒ ማለት እዩ። ሕጂ ኸዓ እንታይ ዘረባ እንተበዝሐ ኸዓ እንታይ ይብሉ ኾይኑ፣ ዘረባ ውሑድን ርዱእን ክኸውን ኣለዎ። ተረረረረ ክንብል ውዒልና፣ ክንዓፍር ውዒልና፣ ውጽኢት ዘይብሉ ዘረባ ምዝራብ ዋጋ ስለ ዘይብሉ፣ ኩሉ ሻዕ ወዲ ሰብ ዝዘርኦ እዩ ዝዓጽድ ማለት እየ። ግን ንውላድካ ምስራሕ፣ ንዓኻ ዘድልየካ ኣሰራርሓ ጌርካ፣ ስሩዕ ንዓኻ መስል፣ ንሱ ናይ ኣተሓሳስባ ናትካ ክእለት እዩ። ባዕሉ እውን ስራሕ እዩ። ቆልዓ እንታይ ከም ዘድልዮ፣ ኣብ ቅድሚኡ ጌጋ ክትገብር የብልካን። እወ፣ ንምሳሌ ሲ ከምዚ ዘየድሊ ወልፍታት እንድሕር ኣሎ፣ ርሒቕካ ትገብሮ እንድሕር ኮይንካ፣ ካልኣይ ነገር፣ ክተታልሎ ከዓ የብልካን። ምኽንያቱ ተስፋ ቆርጽ። ሕጂ ንምሳሌ ሲ እንድሕር ሓሊፍካ ደሞዝካ ዘይኣክል ከሎ፣ ስእነትን ርኽበትን ዘሎ እንዲ፣ ኣነ ለብዘበን እንድሕር ሓሊፍካ ሞቶ እየ ዝገዝኣልካ። ሞቶ ኣይኮነን ሲ፣ ትብኡ ሲ መብዛሕትኡ ግዜ ብክንደይ ሽግር እዩ ከማን ስጋ ዝገዝእ ማለት እዩ። ንሞቶስ ኣይበቅዕን እዩ። ሕጂስ ሕሰት ተስፋ ቆረጽ ቆልዓ። መብጽዓ ደይ ናይ ምግባር። ድሓይ ምስ ኣኸለ፣ ባባ ክትብሎስ ልክዕ እዩ። ምሽ፣ እንድሕር ብልጫ ወሲድካ፣ ኪድ! ቀጠብቲ! ትበልዕ ሰተ ዶ የለኻን? እንታይ እዩ እዚ ሕጂ? ሕጂ እሱ ቀጺዑ ተባሂሉኒ። ትበልዕ ሰተ ዶ የለኻን? እዚ ቀዳመ ሰንበት ኣይረኸብኩኻን፣ ኣይዕለልኩኻን፣ ደንደን እኳ ዒለየ። እወ። ከድና ኣብዚ እንዳ ስዕስዒት ከድና ቀዳም። ወዲ ሓምቢርከ፣ ሕራይ ግበርካ። ምስዛ ብጨይተይ ከድና፣ እዘን ዓረቅ ቁምቡሽ ሒዝና፣ ከነጋጩ ክንሰትን ምሉእ ለይቲ ሓዲርና። ስዕስዒት ምስ መጸ እዚኦም ጸዓዱ። ነዛ ሰበይተይ ስምጽእ ኢሉስ ብዙ ኢዳ ስሕብ ኢሉ ወሲድዋ ስትም ኢላ ከይዳ ሃሉ። ዳይተጎልድሞ። ክዕጽዎ እቲ ዩቱብ እምበር ደልክዎም ነገርኩ ከማዝ ብእንግሊሽ ገይረ ጸሪፈዮ። ዋ። ክወስዳ። ወሲድዋ ስትም ኢላ ከይዳ ሃሉ። ነታ ናትካ። እስከ ኮፍ ኢልና ከለና፣ ብሓንሳብ ኮፍ ኢልና ከለና፣ ስሕብ ኢሉ፣ ኢዱ ስድድ ቢልላ፣ ስድድ ቢሉ ሃሉስ ሓፍ ኢልዋ ከይዱ። ዋ። ስራሕ ኢልዋ ከይኮን፣ ምናልባት ዘይተባሃልካ ኣሎ ከይትኸውን። ወይ ስራሕ። ባሎ፣ ከይዳ እንድያ፣ ከይዳሲ ሽዑ መፅየ ንዕተልክዋ። እንታይ ትገብሪ ኣለኺ? ኣነ ደኣ ማርሞ ዴና ኣብዚ ኮፍ ኢልክኒ ትኸተልክዋ። መፅያ ሽዑ ነጊራህኒ፣ ከምኡ እዩ፣ ኣብዚ ዝኾነ ሰብ ሰዓስዓካ፣ ዝኾነ ሰብ ተሰዓስዖ ትብለኒ። ችድ! ዝኾነ ሰብ ኣነ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ፣ እዚ ኩሉ ጽፍርኽን ገሊኽን ከስርሓኪ ዝውዕል ዘለኹ ኢለ። ኣይገርመካን? ዋ። ዋ። ከይትኸይድ ሕጂ ኣብኣ ገጽካ 150 ሃበኒ ጸጉሪ ክገዝእ እየ። እንዳለህንሲ? ዋ። ከይትኸይድ ድሕሪ ሕጂ። ከይትኸይድ ኣብኣ ሒዝካያ። እንታይ ኣለካ ካብኡ ከይድካ? ኣይከይድን እየ። ፈኩሽ ኮይነ። ፍኹሰ። እወ፣ ጌጋ እዩ ብራ ሓወይ። ምኽንያቱ፣ እስከ ብውሽጢ ክንመዓዓደላ ኢና፣ ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ ብለካ ኣለኹ፣ እስታይ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ኻነ። ወየሱ ይፈልጣኒ ልዕል ቢሉ እዩ ደስ ኢላቶ እዩ ወሲድዋ ኢሎምካ። ሂዳ ነቲ ናህና ሕብሪ ፈትዎ ከምኡ ብሉኒ ደስ ኢልዋ። ከምኡ ብሉኒ ሽዑ ተነገርክዎም ኣብዚ በዓል መራሲ ተደስ ኢልወንስ ኢሎሞምስ ባዕሎም ወሲዶም ኣሳዕስዑኻ እዮም። ከምኡ ንስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ። እታ ኣዴን ሻመሲነ ናይ ጽፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር፣ ኣነ እንተ ድኾን ነይረ በራሕ ሓወይ፣ በራቆይታን በተኽኳ ነይረ። ንዕኡ ኸዓ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዑ ዳ እንታይ ይዛረብ ኣለኻ? ዋ፣ እዋ። ሕሙም ኢኻ እስኻ። ዘርኦምሲ ተካል ግብሪ ትኸውን ኣለኻ። ዘርኦም። ንዓይ ምሽ ወስ ኣይትበል፣ ጻዕዳ ብፍላይ ወስ ከይትብል ደኺልካ ንዓይ። እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መጸካ፣ ኖ ላይፍ፣ ኖ ሄልዚ። ሒዝካዮ ዶ? እምባ። እወ። ድሕሪ ሕጂ በል ገማ ኣብራኹ ስብር ኣብ መገዲ ሰብ ተተጓኒጽካ፣ ምናልባሽ ገለ፣ ሶሪ፣ ቅሬታ፣ ከምኡ ትብሎም። እንድሕር ዳ ዋ፣ ምሳ ክነብር፣ ምሳ ካባ ክፈሪ ኢለ ዝሓሰብኳ፣ ዋ፣ እዛ ኣምላኽ እንድሕር ፈተና ይእትወና። ማህደንኩ ዘተኾናነሰ። እንታይ ክትሃድም ትስጉዶ እምበር እንድሕር ከምኡ ብሰበይትኻ ዝመጻካ ደብል ኮይኑ ሓቂ ሓይሽ ካብ እዚኣ ባሕሪ ስወታ። ኣይኮን እዋ። ብሰበይትኻን ሃገርካን ባስካፋ ኢኻ ዘላለጥ። ባስካፋ። ጉድ ረኺብና ንሕና መርገም ጽሬሲ። ማማ ናበይ ከይድኪ ዋ? ሳም ወደይ፣ ወፂአ ኣለኹ ድኳን፣ ደሓን ዲኻ? ዋ፣ ኣቲ ማማ እንታይ ኾንኪ ነቲ ቡምባ ከፊትኪ ከይድኪ ገዛ? ዋ። እንታይ ኸ ትብል ኣለኻ? ናይ ምንታይ ቡምባ? ናይቲ ባንዮ ቡምባ ስኒ ከፊትኪ ከይድኪ፣ ቃላይ ኮይኑ ገዛና ሕጂ። ቡምባ ከፊትኪ ከይድኪ፣ ዋ። ያኔ፣ እውይ፣ ኣታ! ሕሽካየ በል ውጻእ፣ ቀልጥፍ ውጻእ፣ ሕሽካየ ውጻእ። እወ፣ ላለኪ ሒዘ ወፂአ ኣለኹ። ዋ፣ ኣታ እምበር ዘይልቢ ኣለካ እዩ፣ ጀበና ኣውጻለይ ዘይለካ እየ። ኣነ ዝበልኩኻ እቲ ወርቂ፣ እቲ ገንዘብ ኣውጻዮ እየ ዝበልኩኻ። ንሱ እቲ ኮማንዲ ገለመይታት ኣውጻዮ ኢለካ እምበር፣ ኣታ ልቢ ደንበር ኣለካ እዩ፣ ጀበና ዳ ወላ ሓንቲ መሬት እንድዩ። ኣቲ ማማ፣ ምሽ ድኻታት ኢና ምሽ ትብሊ ነርኪ? ኣበይ ኣሎ? በይን ኣሎ እቲ ገንዘብ፣ እቲ ወርቂ በይን ኣሎ? ንገርኒ እስከ፣ ዋ። ወይኔ፣ ኣታ ኣውጻዮ በል ቀልጢፍካ ዝወደይ በጃኻ። እቲ ወርቅን እቲ ሰልድን ቁቁሩብ ከኣ ክዳን ተማላእ በጃኻ ኢለካ። ኣቲ ሞባይል ክቀልጥፍ እንድዩ፣ ኣበይ ጌርኪ ኢኺ ትሽፎን? እቲ ዙርያ ኣበይ ኣሎ? ዋ፣ ከመይ ገንዘብ በይና ሚትኪ ዲኺ ገንዘብ? በይና እቲ ወርቂ ቀልጥፍ ንገርኒ። ኣንታ ተቐበለኒ ባተይ ደኣ ኮንካ ኢኻ፣ እመጽእ ኣለኹ በል ዝወደይ ተቐበለኒ በጃኻ፣ ተኾንካ ኢኻ ተቐበለኒ። እወ ማማ ሃለካ ኣውፅኤን ኣለኹ እዚኤን ድየን? ኣንቲ ሃላይ እዚኤን ጥራይ ዲኻ ኣውፂኻ? እቲ ወርቂ ኣበይ ኣሎ? እቲ ገንዘብ ኣበይ ኣሎ? ናትኩም ክዳውንቲ ኸ ኣበይ ኣሎ እሞኒ? ሕራይ ቢንበሩ ኸ ፀዊዕኻ ዶ? ፀውዕ ቢንበሩ። ኣቲ ማማ ስልኪ ካብ ኣብ ኒው ጥራይ ትዘረቢ። ንዕ መፂኺ ሓግዝኒ እዋ። ክዳውንቲ ድካን የውፅእ ኣለኹ። ራይ ኩሉ ጠርቂኻስ ኩሉ ተበላሽዩ ባእ። ስምዓኒ፣ ስምዓኒ፣ ስምዓኒ። ሽቓቕ ገለ መለ ኣነ የዕርን እየ፣ ተረዲእካ ኣለኻኒ? እ? ሽቓቕ ገለ መለ የዕርን እየ። ክኸብራ እየ፣ ክኸብራ ዋጋ፣ ተረዲእካ ኣለኻ? በረኸት፣ ኣነ እኳ ሮቤል እየ። ወላ ንዓይ ዲኻ ትሕስወኒ? ኣታ ስምዓና፣ ኣታ ኣያ ግደፉና፣ ኣሽኽ ተለዚዝና ኣቡና። ግደፉና እስከ በጃ ኢለካ፣ ከሊና ኮይኑ። ኣሽኽ ሰለዝን ሽቑል እንታይ ደራኸብ ኣለዎ? ኣሽኽ ተለዚዝ ብሽወደን፣ ተረዲእካ ኣለኻ? ፈንጠዝያ፣ ሓጎስ፣ ደስታ ማለት እዩ። ሕራይ ዶ? ባዕኪ ይብለካ እታ። ሓሳዊ፣ ሎቕማጽ። ባዕለይ ዝሓቁኻ ባዕለይ ዝነገርኩኻ ተገልቢጥካ ንዓይ ሽውደን። ኣታ ደዊላ፣ ኣታ ደዊላ፣ ሓንሳብ፣ ኣታ ሓንሳብ እንዶ። ኣታ ፍቕረይ ደዊላ። ኣታ ኺድ በዓል ሓድሽ መደራ። ችድ፣ ችድ፣ ተቐበላ። ሄሎ። ሄሎ። እንታይ ጠፊእካ? ኦ፣ ሶሪ፣ ሶሪ፣ ሶሪ። ኣጋጣሚ ብወደብ ንብረት ስለ ዘእተኹ፣ ኢመርጀንሲ ቀልጢፍካ ምጻእ ስለ ዝበሉኒ እየ ከይደ። ሶሪ፣ ክነግረኪ ይግብኣኒ እዩ። ደሓን። ግን ክትሕጎሲ ሳርፕራይዝ ክገብረኪ እኻ ሞዴል ጃምቦ ኣበል ሰዲደልኪ ኣለኹ። ናይ ብሓቂ? ወስ። ኣትሐጎሲ። መን? እሞ ካብ ባጽዕ፣ ጨው ዶ ዓሳ ክመላልኪ? እንታይ ይሓይሽ? እንታይ ይሓሸኪ? ውይ ኣደይ ትሙት ደይደግማ፣ ኣደይ ትሙት ድሕሪ ሕጂ ኣደርቢሾምኒ እዮም። ውይ ኣንስ ትሓልፈለይ። ኣለኻ ዶ ኣባሓጎይ? እንተ ኣኻ እንተ ሒዝካለይ መጺኻ? ሎማዓንቲ ከብድኻ ዝበልዕ ደርፊ እየ ከስምዓካ። እዋእ፣ ስኒ ደለዎ ደርፊ ዲኻ ክትደርፈለይ? ዋላ ኩርምቲ ኣለዎ፣ ስኢልካ ጥራይ ስማዕ። ኣደይ ሄለው ክብል ኣይተዕልለኒ ብብኽያት፣ ወይ ምድዋል ዶ ክገድፎ ካብ ዝኾነ ክስቅያት፣ ንመን ደኣለይ ዝነግሮ እቲ ናይ ውሽጠይ ኣውያት። ኣንታ ፈጣሪ ሰማይ ዝናፍቐሉ ኸማይ፣ ኣራኽበኒ እንዶ ምስ ስድራይ፣ ሓዋውሰኒ እንዶ ምስ ስድራይ። እሞ ጋይስ፣ እዛ ክራር ከመይ ረኺብኩማ? ከምዚ ዓይነት ክራር ክትገዝኡ እንድሕር ደኣ ደሊኹም፣ ቴሌፎን ጽሒፈልኩም ኣለኹ። ኣቶም ህዝቢ ተመርዓዉ። ዋላ እቶም ከምዚ ከማኻ ድንግልና ኣፍሪሶም ደይክእሉ ድዮም ክምርዓዉ? ኣንታ ኣቦይ ንዓባ ስቕ በል፣ ኣብ ካሜራ እኮ ኢኻ ዘለኻ፣ ሰብ ሰምዓና ኣሎ። የስምዑ፣ እቲ ጉድካ እባ ክፈልጥዎ። ኣርባዕተ ወርሒ ምሉእ እታ ሰበይትኻ ምሳኻ ደቂሳ ኣብ ሕትምታ ደይሰደድካያ ንዓዳ። እንኳዕ እቲ መግቢ ብኡ ትበልዖ ኣይኮነት፣ ጾማ ምነበረት ብጥምየት ምመተት። ኣንታ ሰብኣይ እዚ እንታይ ክገብሮ? ደጎል። ዲና። ክሓተካ እንዶ ደጎል። እንተ ኾንካ ኢኻ ንዓይ ክትርኢ ከለኻ ምስላል ትጅምር? ኖ፣ ኖ፣ ንስኺ ኣይኮንኩን፣ ብነብሰይ። እሞ እንታይ ዘይትጨነቕ ኣለካ? ነገራትካስ ምስ ሰብ ኮንካ ዘይትፈትሖ። ናይ ሎሚ ሰብሲ ምሳኻ ኮይኑ ሽግራትካ ክፈትሓልካ? ናይ ሎሚ ሰብ? ንስኺ ግን ጻዕዳ ኢኺ። ጻዕዳ ኢኺ ንስኺ። እምበር ናይ ሎሚ ሰብ ደኣ እሞ መሊሱ እኳ ሽግርን ጭንቀትን ዝፈጥረልካ። ከመይ ማለትካ ደኣ ኣላ እዚኣ? ዘቋናጽብ፣ ሕልምታትካ ዝረግጥ ተደይኮይኑ መን ኣሎ ዝሕግዝ? ሕልምታትካ ንኸተስምር ዝሕግዘካ ሰብ ኣሎ ኣብዚ ሰዓት? ሓደ ሰብ ክስእን ኣነ ዝሕግዘኒ? ሓደ? ኣነ ሕልምታተይ ከስምር ኣይክእልን። ኣነስ ሓደ ሓደ እዋንሲ ኣነ ድየ ሓሊፈዮም ዘለኹ ኢለ ሓስብ። ግን ሓደ ሓደ ሰብ ዝሕግዘኒ ሕልመይ ዘስምረለይ ሓደ። ደሓን፣ ደሓን። ኣጆኻ ኣይተማርር እሞ ደሓን። እንታይ እዩ ሽግርካ ጥራሕ ኣዕልለኒ። ግደፍዮ እሞ ካልእ። ዝሰራሕኹም ደርፍታት ኣብ ህዝቢ ከይበጽሑ እንዳጓሓፉ ጓሓፍ ኣለዉ። እዞም ምሳይ ዘለዉ መሳርሕተይ ከኣ እሞ እቲ መቐስ ጨጉሪ ሰብ ድዮም ክቕምቅሙ ሒዞሞ? ዋላስ ሕልምታተይ እዮም ክቐማቐሙ ሒዞም ኣይፈለጥን። ሕልመይ ከምዚኣ ገይሮም ኣጽቢቦማ በቃ። ዋእ! ክሳብ ክንድኡ ናይ ጥበብ ዓቕሚ ኣለካ? ማለተይሲ ብናይ ጥበብ ክእለትካ ትተኣማመን ኢኻ? ኣይሰማዕኽንን ኮንኩ እምበር ከምዚ ከማይ ኢልኪ ኣይምሓተትክን። እውይ ዶጊተይ፣ እዚ ደኣ እሞ እንታይ ዝሕስብ ኣሎ? ደሓን ኣጆኻ፣ ሓደ ዝፈልጦ ኣሎ ሃፍታም መዋሊ፣ ምስኡ ከተሓሕዘካ እዩ። ናይ ልብኺ ዲኺ? ናይ ብሓቂ ዲኺ? ናይ ብሓቂ ዲኺ? ብሓቂ ይብለካ ኣለኹ ዶጊተይ። እዚ ደኣ እንታይ ዘረባ ኣድልይዎ እቲ ዲና? ኦኬ። ደውሉሉ፣ ደውሉሉ። ዶጊተይ፣ ሕሳብ የብላ ሞባይልካ። ካብዚኣ ዘላ ሞባይልካ ሲና ክትጽለኒ መዓት ሓንቲ መዓልቲ ዘይተዕውት። ናትኪ በል፣ ደውል፣ ደውልሉ ብናትኪ። ደውልሉ፣ ትራንስፈር ገብረልኪ፣ ድሓር ካርድ ከእትወልኪ። ወድን ጓልን ንሓዳር ክመርጹ ከለዉ ዘሎ ፍልልይ። ወዲ እታ ጓል ገንዘብ እንድሕር ዘይብላ ጸገም የብሉን፣ ህይወቱ ሙሉእ ምስኣ ክነብር ይኽእል እዩ። መልክዕ ተዘይብላ እውን ክነብር ይኽእል እዩ። ትምህርቲ ተዘይብላ እውን ከምኡ ክነብር ይኽእል እዩ። ስራሕ ተዘይብላ እውን ክነብር ይኽእል እዩ። ዕላማ እንተዘይብላ እውን ክነብር ይኽእል እዩ ምስኣ። ጓል ግን ብጣዕሚ እዩ ዝኸብዳ። ገንዘብ እንተዘይብልካ መልክዕ ክህልወካ ኣለዎ። መልክዕ እንተዘይብልካ ትምህርቲ ክህልወካ ኣለዎ። ትምህርቲ እንተዘይብልካ እውን ስራሕ ክህልወካ ኣለዎ። ስራሕ እንተዘይብልካ ዕላማ ክህልወካ ኣለዎ። እዚ ኩሉ እንተዘይብልካ ግን I'm sorry. I'm sorry. No chance. ዕድል የብልካን። ኮሽን ማርክ፣ ዓቢ ኮሽን ማርክ ኢኻ ትኣቱ። ስለዚ ደቂ ኣንስትዮ ከምዚ ክገብራ ከለዋ ግን ሪዝን ኣለወን፣ ምኽንያት ኣለወን። ከምዚ ምዃኑ ኣስተውዒልኩምሉ ትፈልጡ ዲኹም? I love you all. I'm sorry ግን ኣዋልድ። ኣብ ኮመንት ሴክሽን ጸሓፉለይ፣ ናብ ካልኦት ከዓ ሸር ግበሩዋ። Peace and love. ዓቕሊ ዋጋ በቕሊ ትብል ምስላ ኣላትና። እዛ ምስላ እዚኣ ኣብዚ ሕጂ ሰዓት ኣይሰርሕን እያ። ከመይ ተዳ ኢልኩምኒ፣ በቕሊ ኣብቲ ቀደም ዘመን ኣዝያ ክብርቲ እያ ነይራ። ናይ ሽዑ ሓለፍቲ፣ ዓበይቲ ሽማግለታት፣ ገናዝማች ዝበሃሉ፣ ባሻይ ገለ ከከም ሓላፍነቶም ዝጥቀሙላ ዝነበሩ እንስሳ እያ። ሕጂ በቕሊ ኣብዚ ሕጂ ሰዓት በቕሊ ኢልካዮ ዘይፈልጣ ሰብ እውን ኣሎ እዩ። ተረዲኹምኒ? በሽዑ ግዜ ግን ነቲ ክብሪ ናይ ዓቕሊ ንምርዳእ በቲ ክብሪ ናይታ በቕሊ ማች ገይሮም ነቲ ምስላ ሰሪሖሞ ማለት እዩ። ኣብዚ ሕጂ ሰዓት ግን በቕሊ ኢልካያ ሰብ፣ ወላ ሓንቲ ዘይፈልጣ ሰብ ብዙሕ እዩ ዘሎ። ሕጂ እንታይ ተኾነ ተሓይሽ እየ ዝብል ኣነ። ምኽንያቱ እቲ ምስላ ዕላምኡ እንታይ እዩ? ዜሮ ዜሮ መሲልኩም። መልእኽቲ ንምሕላፍ ክሳብ ዝኾነ፣ ምስቲ ዘመን፣ ምስቲ ሞደርን ክትከይድ ኣለካ። ሕጂ ኣብዚ ሰዓት እዚ ከም ክብርቲ ትሕሰብ ነገር፣ መኪና፣ ቡጋቲ ትበሃል መኪና እያ። ስለዚ ነዞም ናይ ሕጂ ጀነሬሽን ዓቕሊ ዋጋ ቡጋቲ ተልካዮምሲ ዓቕልስ ክቡር እዩ ትብሎም ከም ዘለኻስ፣ ክርድኦም ይኽእል። እቲ መን ሽሙ ሲ ብጣዕሚ ይበሳጨ ኣሎ ማርያም። ኣነ ሽማግለ ክኾን ይመጽእ። መን እዩ? ኣሕዋት እንዲና። ዴቭ ዘይትርድሉ እታ ኾንኪ። እ? ዴቭ ዘይትርድሉ እታ ኾንኪ። ዴቨይ፣ ዴቨይ፣ ዴቭ ሓወይ፣ ሰላም ድዩ? ከመይ ኣለኻ? ደሓን ዲኻ? ዴቭየ፣ ብራዘረይ ማዕረይ። ዴቭ ዘይትርድሉ፣ እናሰኸረ እናበኸየ ቲክቶክ ይውዕል ኣሎ። ከም ሓፍተይ ክነግረኪ፣ ናይ ብሓቂ። ወዲ ተባዕታይ ተንቢዕኺ ኣይቐንዐካን። ናይ መጀመርያ ፍቕሪ ዘይትምልስዮ እንታይ ችግር እኒኦ? ዘይትኣልዮ። ጓል እኮ እያ ወዲ ትሕዞ። እሺ። ናይ ሓቂ ሰብኣውነት እዩ። ስጋ ወደይ ይብለኪ ኣለኹ። ኣነ ኣብ ስደት እየ ዘለኹ፣ ግን ብቐዳማይ ስሕዚንኒ። ማርያም ይብለኪ ኣለኹ። ከም ሓፍተይ ስለ ዝረኣኹ እየ እና፣ ሰብ ብድሌቱ ይሕሰቦ፣ ግን ከም ሕሊና፣ ከም ሓፍተይ፣ ወዲ ተባዕታይ ሓው ኣለና፣ ኣሕዋት ክለውኪ። ኣነ በተለይ ወዲ ኣለኒ ወሊደ፣ ዝኾነ ወዲ ተባዕታይ ብህይወተይ ዝጸልኦ ኣነ ወዲ ተባዕታይ ክጠሚ ክበኪ ኣይፈቱ። እና ኣብ ሚድያስ ማንም ዝረብሕን ዘይረብሕን መንነቱ ባዕሉ ይፈልጣ። ግንሲ ከም ሓፍተይ ክነግረኪ ዘይትርድእሉ፣ ዘይትኣልዮ። ማርያምን ኣብ መስተን ኣብ ብኽያት ኣብ ሚድያ ለኣክልሲ ብዛዕባኺ ይዛረብ ነይሩ፣ ይሰምዖ ነይረ። እስከ ብኸይኸ? ብኽያት ደኣ። እስከ ኣርእይና። ክፍትን እየ። ካብ ንላዕሊ ሰኣለካ። እንታይ ዘኪርኪ ሕጂ ከቢራኺ? ኢለካ እንዲ ኣንተ ተዋሳኣይ ምምሳልሲ፣ ተዋሳኣይሲ ዘይንስኻ ምምሳል ማለት እዩ። እቲ ዘለካ ካራክተር ክትመስሎ ኣለካ። ተዘይመሲልካ ተዋሳኣይ ኣይኮንካን። Thank you። ኣነ ናይ ኢሳያስ ኣፈወርቂ ወዲ ሻርሙጣ ክሓርዶ ኣነ ባዕለይ ቆሉለይ። ነሽነሽ፣ ሎማዓንቲ ወይ ጽባሕ መደብ ከም ዝሰርሐሉ፣ ርግጸኛ እየ። ምኽንያቱ ኣይፈለጠን ነይሩ። ኣቦኡሲ ኣብዛ ሕጂ ፈሊጡ ናብ ዓላ ወሲዶሞ። ዓላ ድዩ ነይሩ ሎማዓንቲ ወይ ኣብዚ ጽሑፍ ኣቢለ ነይረ። ናብኡ ኣሰጋጊሮሞ ከም ዘለዉ፣ ክወጽእ እዩ። ሎሚ ጽባሕ ክሰድዎ እዮም፣ ገለ ዝብል ትጽቢት እዩ ጸኒሕዎ። ሕጂ ግን፣ ብፍላይ ድሕሪ ማይክል ምዝራቡ ንሱ እውን ዳርጋ ንዕኡ መርድእ እዩ ነይሩ። ማለተይ ሲ፣ ክወጽእ ገለ እንዳተጸበዮ ናብ ካልእ እስር ቤታት ብምትሕልላፍ ከም ካልኦት ከኣ፣ ወጺኦም ምስ ሰምዐ፣ well, I mean, you know፣ ሕጂ ስባ ከምዚ ኢለ እየ ብምባል፣ ዛረበሉ ምዃኑ፣ ብዛዕባ ኣቦኡ እንታይ ኣጋጢሙ ዝያዳ ባዕሉ ከብርሆ ምዃኑ እየ፣ ዝፈልጥ።